ትማሊ ሓቂ እንተነይሩ፣ ሎሚ እውን ሓቂ እዩ። ካልኣይ ክፋል። ዝኸበርኩም ሰማዕትና፣ ዝሓለፈ ዓርቢ ትማሊ ሓቂ እንተነይሩ፣ ሎሚ እውን ሓቂ እዩ ኣብ ትሕቲ ዝብል ኣርእስቲ ንድሕሪት ተመሊስና፣ ሓቀኛ ጉዕዞ ህዝብን መንግስትን ኤርትራ ኣብ ግዜን ቦታን ከም ዘይለዋወጥን ዘይቀያየርን መወከሲ ድምጺ ብምእንጋድ፣ ትማልን ሎምን ኣብ ግዜን ሓቅን ሓደ ምዃኑ ብዘነጽር ንዝነበረ ፍጻመታት ንምርኣይ ፈቲንና ኢና። ንሕጂ ቀሪብናልኩም ዘለና ትሕዝቶ እውን፣ ቀርኒ ኣፍሪቃ ብፍላይ ድማ ኢትዮጵያ ናብዚ ሕጂ እትርከበሉ ደረጃ ዕግርግር ቅድሚ ምእታዋ፣ ኣንፈት ጉዕዞኣ ናበይ ከም ዝነበረ ዘርኢ ዝርርብ ቅድሚ 5 ዓመት ምስ ክቡር ፕረዚደንት ኢሳያስ ኣፈወርቂ ተኻይዱ ነይሩ። መንግስቲ ኤርትራ ጉዳያት ቀርኒ ኣፍሪቃ ብልዝብን ብሰላማውን ጣልቃ ካልኦት ሃገራት ብዘየፍቅድን ክፍታሕን ኣልያ ክግበረሉን ኣለዎ ዝብል መርገጺኡ ትማሊ እውን ሓደ ምንባሩ ኣብ ዝተኻየደ ዝርርብ ብሰፊሑ ተገሊጹ ኣሎ። ብፍላይ ድማ ጃንዳ ወያነ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ብዝብል ጉልባብ ንዘጠመቖ ኣካይዳ፣ መንግስቲ ኤርትራ ሕጂ እውን ካብ 1994 ጀሚሩ ንዝነበሮ ስክፍታ ካብ ምግላጽ ኣይተቖጠበን። እዚ እውን ናይ ትማልን ሎምን ዘንጸባርቕ ሓቂ እዩ። ዝኸበርኩም ሰማዕትና፣ ካብዚ ብምቕጻል ቅድሚ 5 ዓመት ክቡር ፕረዚደንት ኢሳያስ ኣፈወርቂ ንኢትዮጵያ ዝምልከት ካብ ዝቐረበሉ ሕቶታት ዝሃቦ መልሲ፣ ኢትዮጵያን ቀርኒ ኣፍሪቃን ንዝርከብሉ ኩነታት ከተገናዝቡ ምእንቲ እናዘኻኸርና ናብቲ ዝርርብ ክንወስደኩም። ኣብ ናይ ዞባዊ ጉዳይ ክንርኢ ከለና ንኢትዮጵያ ንራያ ኣብ ኢትዮጵያ ኣብ 2016 ተቃውሞታት ናይ ህዝቢ ኣምሓራን ኦሮሚያን ኣብ ካልእ ቦታታት እውን ተላዒሉ ነይሩ እዩ። እንተኾነ ወያነ ስቴት ኦፍ ኢመርጀንሲ ናይ ህፁፅ ግዜ ኣዋጅን ኮማንድ ፖስት መስሪቱ ነቲ ተቃውሞታት ከህድኦ ፈቲኑ። ናይ ብሓቂ ሃዲኡ ድዩ? እንድሕር ናይ ብሓቂ ክሳይ ገብሮ ዘለና እዚ ኩነታት እዚ ናበይ ከ የምርሕ ኣሎ? መብዛሕትኡ ግዜ ኣብ ኢትዮጵያ ዝኾነ ይኹን ነገር ክለዓል ከሎ ድማ ንኤርትራ ናይ ምሽጣን ንኤርትራ ናይ ምክፋእ ኩነታት ኣሎ። ነዚአን ሲ ብሓባር ጌርካ ተትመልሰልና። ሕጂ ኣብቲ ትሕዝቶ መፂና ክንዛረብ ክንክእል ኣለና። እዚ ኣብዚ መወዳእታ ዝነተጎ ተርእዮ ካብ መይ ዝመፀ? መሃንዲሳት ናይዚ እቶም ናይ ዕብለላ ሜላ ሒዞም ኣብዚ እንኮ ቆፅሪ ናይ ምፍጣር ተበለ እዩ። ብዝርዝር ምናልባሽ ኣብ ታሪክ እውን ተመዝጊቡ ዘሎ ጉዳይ ኣነ መሰረታዊ ሽግር ዝብሎ ህዝቢ ኢትዮጵያ እዩ ግዳይ ናይዚ ኩሉ ፀገማት ኮይኑ ሰብ ምናልባሽ ብናይ ወያነ ጃንዳ ዓይኒ ጥራይ ስለ ዝርእዮ ኣብ ኢትዮጵያ ተገይሩ ዘሎ ዕንወት ናይዚ 25 ዓመታት ብዕምቆት ክፍለጥ ክኽእል ኣለዎ። ናብኡ ከዓ ክትምለስ ኣለካ። ምክንያቱ እዚ ዝተረኣየ ሳዕቤን እዩ። ኤርትራ ፈጢራቶ መን ኣትይዎ ዝበሃል ዘረባታት እዚ ዝኾነ ሰብ ከጋጊ ይብሉ፣ ንየዋሃት ከጋጊ ይብሉ። ኣብ ዋሽንግተን እቶም ነዚ ፖሊሲ ዝሓንፀፁ ኤርትራ ክትእደብ ኣለዋ፣ ኤርትራ ክትክድም ኣይትኽእልን እያ፣ ኤርትራ ከምዚ ክተብል ኣይትኽእልን እያ፣ ክትርዕም ኣለዋ ዝበሃል ዝተዛረብናሉ ርእስቲ እዩ። እቲ ካልእ ግን ኢትዮጵያ ብመልሕቕ ናይ ኬንያ መጋበርያ ናይቲ ኣጀንዳ ክትከውን ምእንቲ ዘይተገብረ ደገፍ ኣይነበረን። ሓደ ካብቲ ዝዓበየ ጌጋ ዝገበርዎ ኣብ ኩሉ ከባቢታት ከዓ ዝጥቀምሉ ማለት እዩ። ኣብ ዒራቅ እንተርኢና፣ ኣብ ሊብያ እንተርኢና፣ ኣብ ዝተፈላለየ ከባቢታት እንተርኢና፣ ዋላ ነቶም ተለኣኣኽትና እዮም ከደምትና እዮም ዝብልዎም ንዓኣቶም ከማሕድርዎም ምእንቲ ማነጅ ገብርዎም ድኻማቶም ክሕዝዎ ክእሉ ኣለዎም። ናይ ውሽጦም ምክፍፋል ክህሉ ክእል ኣለዎ። ብብሄር፣ ብሃይማኖት፣ ብዝተፈላለየ መንገዲ ከፋፊልካ ነቲ ስርዓት ናትካ ጅሆ ጌርካ ክትጥቀመሉ ትኽእል ኣገልጋሊኻ ክኸውን። ኣብ 94 95 ቅዋም ናይ ፈደራላዊት ዴሞክራሲያዊት ኢትዮጵያ ዝበሃል፣ ፈደራላዊት ዴሞክራሲያዊት ኢትዮጵያ ንኹሕሊ እየ ዝብሎ፣ እቲ ሽም ኣብኡ ከሎ ጥራይ። እቲ ፈደራላዊ ዴሞክራሲያዊ ዝበሃል ብልጭልጭ ዝብል ናይ ደገ መልክዑ ደጋጊ፣ ናይ ውሽጢ ትሕዝትኡ ግን ህዝቢ ኢትዮጵያ ዝመቓቕል፣ ኣብ መወዳእታ ከዓ ንዕኡ እውን መሳርሒ ክኸውን ዝኽእል ኢህወደግ ዝበሃል ትፈጥር፣ ወከልቲ ተምፅእ። ረኺብና እኮ ካብቶም ኦሮሞ እኮ ሓደ ረኺበ ኣለኹ፣ ካብቶም ዓፈር እኮ ሓደ ረኺበ ኣለኹ፣ ካብቶም ሶማል እኮ ሓደ ረኺበ ኣለኹ፣ ኣኪብካ ንዓታቶም ንሀሎ ኩላህና ተኣኪብና ኣለና ዝበሃል ስእሊ ክትህብ ምእንቲ ኢህወደግ ኣበይ ኣሎ ሎሚ? ናይ ምብትታን ሜላ እዩ። የዋፅኣና ኢሎም ሒዞሞ ፀኒሖም። ኣብ መወዳእታ ቁጠባኻ ክንቆፃፀር ኣለና ተባሂሉ። ሰለስተ መሓውር እየን እተን ክስርሓለን ዝፀንሐ፣ ኣሸቀልቶምን ንሳቶምን ሒዞሞ ዝፀንሑ ሜላ ኣብ ውሽጢ ኢትዮጵያ ማለት እዩ። እዚ በታቲንካ ክትገዝእ ኢኻ። ዳርጋ እዚ ሕጂ ንሪኦ ዘለና ክውን ናይ ኢትዮጵያ ኩነታት ቅድሚኡ ኣብ ዘመነ ደርግን ኣብ ዘመነ ሃይለ ስላሴን እውን ኣይነበረን ከምዚ ሕጂ ዘሎ ፖለቲካ። መን ፈጢርዎ? ኤርትራ ፈጢራቶ? መን ፈጢርዎ? ወያነ ሃንዳሲ ናይዚ ኩሉ እዚ ሕጂ ንሪኦ ዘለና ኩነታት ማለት እዩ። ካልኣይ ቁጠባ ትቆፃፀር። ቁጠባ ትቆፃፀር፣ እቲ ዝበዝሕ ሰብ ምናልባሽ ከምዚ ህዝቢ ትግራይ ካብዚ 25 ዓመታት ናይ ጃንዳ ወያነ ግዝኣት ኣብ ኢትዮጵያ ናይ ቁጠባ መኽሰብ ረኺቡ፣ ብልጭልጭ ዝብል ምዕባለታት ተራእዩ፣ ዳብል ዲጂት ቁጠባዊ ዕብየት ኣምፂና፣ ብዙሕ ዘረባታት። ናይ ሰረቕቲ ስርዓት እዩ። ክሌፕቶክራሲ። መን ኣበይ ናይ ባንካ ሕሳብ ኣለዎ፣ ክንደይ ናይ ባንካ ሕሳብ ኣለዎ፣ ኣበይ ኣለዋ እተን ትካላት፣ ከክንደይ ገንዘብ ሒዘን ኣለዋ፣ ኣበይ ኣቐሚጠንኦ ኣለዋ እንድሕር ኢልና፣ ኣብ ናይ ሓደ ጃንዳ ምስ መሻርኽቱ ናይ ደገ ኣሸቀልቱን መሻርኽቱን ዝውንንዎ ቁጠባ እዩ ተፈጢሩ። ኢንቨስትመንት ተኸፊቱ ኣሎ፣ ልምዓት ተኸፊቱ ኣሎ እናተባህለ፣ እዚ ጃንዳ እዚ ብናቱ ኮራፕት ዝኾነ ናይ ሰረቕቲ ስርዓት ገንዘብ ናይ ህዝቢ ኢትዮጵያ ዝምታ እዩ። እዚ 25 ዓመታት ተራእየ፣ ጃንዳ ወያነን ኣሸቀልቱን መሻርኽቱን ንህዝቢ ኢትዮጵያ እዮም ክዘምቱ ጸኒሖም። ኣበይ ኣሎ ህዝቢ ኢትዮጵያ? ብፖለቲካ መቓቒልካዮ፣ ብቁጠባ ከዓ ተቆጻጺርካዮ፣ ድኳናት ከፊትካ ነናትካ ዋኒናት ቢዝነሳት እየን። ኣብ ህዝቢ ኢትዮጵያ ዝፈጠሮ ተቃውሞ፣ ሪዘንትመንት፣ ቀሊል ነገር ኣይኮነን። 25 ዓመታት ህዝቢ ኢትዮጵያ እንታይ ይርእዩ? ምስናይ ዝካየድ ናይ ምምልኻዕ ዘመተ መወዳእታ ዘይብሉ ህዝቢ ኢትዮጵያ፣ እዚ ናዕቢ መወዳእታ ተራእየ ምናልባት ግብረ መልሲ ናይቲ ጃንዳ ወያነን ኣሸቀልቱን ተኸተልዎ ሜላ እዩ። ትካላት ተዕኑ፣ ናይ ወፍሪ ቦታታት ኬድካ ትወቅዕ፣ ድኳናት ተፍርስ፣ ነቲ እቲ ህዝቢ ብፍኑው ኣከያይድኡ ዝሓረዮ ታርጌታት እንድሕር ርኢናዮ ክነግረና ክእል እቲ ታርጌታት ንገዛእ ርእሱ። ወያነ ዝፈጠሮ ጸገም እዩ። ጸጥታ፣ ሳልሳይ መሓውር ሓይሊ እዩ። ወተሃደራዊ ሓይሊ እንድሕር ኣለካ ትሕዝ፣ ወተሃደራዊ ሓይሊ ጌርካ ኣሳናብድ ስኻ ደሃል፣ እሱ ኸዓ ካልእ ሳልሳይ መጋበርያ እዩ። ሰሪሑ ክኸውን ይኽእል ንዝተወሰነ ግዜ፣ ኣብ መወዳእታ ግን ኣብ ፍኑው ናይ ህዝቢ ተቃውሞ ደው ክብል ኣይከኣለን። ሕራይ ናይ ህጹጽ ኣዋጅ ተኣዊጁ ብዙሕ መለታት ተዛሪቡ ንብል ንኽእል፣ ግን ናይ ህጹጽ ኣዋጅ ጉዳይ ጥራይ ኣይኮነን። እዚ ተርእዮ እዚ ዝያዳ ዘሰንበዶ መን እዩ እንድሕር ኢልና፣ ጃንዳ ናይ ወያነ ኣይኮነን። ኣሸቀልቲ ወያነ እዮም እቶም ዝያዳ ዝሰንበዱ። መብዛሕትኡ ኣገላልጽኦም ብታሕቲ ታሕቲ ዝዛረብሉ ሱናሚ እዩ ኢሎሞ፣ ዳርጋ ከምዚ ብሃንደበት ምንቅጥቃጥ መሬት ዘምጽኦ ነውጺ እዩ ተባሂሉ። ኣብዛ ዓመት እዚኣ ዝረኢናዮ ድሕሪ እቲ ተኣትብሎ ተብተብ ብታሕቲ ታሕቲ ዝተገብረ ናይ ጃንዳ ወያነ ከይዳኸምን ከይወድቕን ናይ ህጹጽ ኣዋጅ ወይ ናይ ስቴት ኦፍ ኤመርጀንሲ ጉዳይ ኣይኮነን። ብምሉኦም እቶም ኣሸቀልቶም ኣብ ኤውሮጳ ዘለዉ ይኹን ኣብ ኣሜሪካ ዘለዉ እዛ ዝሓለፈት ኣዋርሕ ጉያ ጉያ ዝበሉላ ነዚ ሱናሚ እዚ ከመይ ጌርካ ኮንቴይን ትገብሮ? ክዕወት ድዩ ክዕወትን እዩ? ኣብቲ ትሕዝቶ መሊስና ንርአ። እቲ ትሕዝቶ ዘይቀርዓወ ብኸምዚኦም ዝኣመሰሉ ጸቕጥታት ብናይ ደገ ምትእትታው ክትፈትሖ ዝከኣል ነገር ኣይኮነን። ሕጂ ተመሊስና እንታይ ኢና ንብል? ስትራቴጂያዊ ጌጋ ናይ ጃንዳ ወያነ እቲ ቃና ዝሓዞ ኣይሰርሐን። ክመሃር እውን ኣይደለየን። ኩሉ ግዜ ኤርትራ ከምዚ ገይራ፣ ኤርትራ ከምዚ ፈጢራ፣ ግብጺ ከምዚ ገይራ፣ ሓደ ከምዚ ገይራ። ብዘይካ እቲ ዝግበር ጽዑቕ ክንክን፣ ቀጻሊ በብእዋኑ ጽዑቕ ክንክን ይግበር ጸኒሑ። ኣብ ኢትዮጵያ ጽዑቕ ክንክን እየ ዝብሎ፣ ካብኡ ፈሊኻ እውን ክትርእዮ ኣይትኽእልን ኢኻ። ቁጠባዊ ጽዑቕ ክንክን እዩ፣ ጸጥታዊ ጽዑቕ ክንክን እዩ፣ ፖለቲካዊ ጽዑቕ ክንክን እዩ ጸኒሑ። ኣይሰርሐን። ይትረፍ ኤርትራን ካልኦትን ኢድ ኣእትዮምሉ ኢልካ ክትዛረብ፣ ነቲ ህዝባዊ ናዕቢ ዝመርሖ ውድባት ነይሩ ድዩኸ? ውድባት ክህልዋ ክእላ እየን። ናይ ተቃውሞ ውድባት ኣብ ውሽጢ ዘለዋ፣ ኣብ ደገ ዘለዋ፣ ወያነ ዝፈጠረን እየን ኩላተን። ንሳተን መሪሐንኦ ኢልካ ክትዛረብ ኣይትኽእልን ኢኻ። ውድባት ዝመርሕኦ ተቃውሞ ኣይኮነን። ፍኑው ናይ ህዝቢ ተቃውሞ እዩ። ብኸምዚ ምራሕ ነይሩ፣ ብኸምዚ ድፋዕ ነይሩ፣ ከምዚ ነይሩ፣ ኖ፣ ኤርትራ እያ ብኸምዚ ገይራ፣ ብኬንያ፣ ብሱዳን ገይራ፣ ብዩጋንዳ ገይራ፣ ከምዚ ገይራ፣ ተቃወምቲ ምፅያ፣ ከምዚ ገይርና ሒዝና፣ መዓልቲ መዓልቲ መታለሊ ዘረባ ይዝረብ ነይሩ ኸውን። ኣብ መወዳእታ ንህዝቢ ዓለም ተረጋገፀ። ግን እዚ ፍኑ ነትጒ ናይ ህዝቢ ተቃውሞ እዩ። ውፅኢት ናይ ወያነ ዝሰርሓሉ ናይ 25 ዓመታት ኣጀንዳ እዩ። ወያነ በሸቀልቱ ገይሩ ዝተተግበሮ መንገዲ እዩ። ኣብ ሶማል ወኪል ፖሊሲ እያ ናይዚ ከባቢ። ህዝቢ ሶማል ግዳይ ናይዚ ፖሊሲ እዩ። ግዳይ ናይ ወያነ ኣጀንዳ ወይ ናይ ወያነ ጃንዳ ኢልና ክንዛረብ ኣይንኽእልን ኢና። ምኽንያቱ ናይቶም ኣሸቀልቲ ወያነ ኣጀንዳ ኣብዚ ከባቢ ስለ ዝኾነ፣ ወያነ ከም ናይ ህዝቢ ሶማል መቓቓልን ጎዛይን፣ እታ ናይ ምምቕቓል ትበሃል ዶክትሪን ወይ ሰረተ እምነት ኣብ ኣእምሮ ናይ ኣሸቀልቲ ወያነን ወያነን መሰረታዊት ነገር እያ። ንህዝቢ ሶማል ሓደ ቋንቋ፣ ሓደ ህዝቢ፣ ሓደ ሃይማኖት ኣብ እንዳታት ፋሕፋሕ ኣቢልካ መቒልካ፣ ወርሎርድስ ፈጢርካ፣ ነዚ ሕጂ ንሪኦ ዘለና ሶማል ኣብ ማፕ ከም ዘይትህሉ ዝገበረ ቀንዲ ተዋሳኢ ወኪል ናይቶም ኣሸቀልቲ ኮይኑ ዝሰርሐ ጃንዳ ወያነ እንታይ ረኺቡ? ናይ ብሓቂ ኣብ ሶማል ናይ ሸባብ ስግኣት ከም ዝእለ ተገይሩ ኖ? ስለ ዝሽቅለሎም ንዓታቶም፣ ስለ ዝሰርሓሎም፣ ነቲ ኣጀንዳታቶም መማሳመሲ ስለ ዝኸውን፣ 25 ዓመታት ንሸባብ መመሊሶም ስቡሕ መሬት እናፈጠሩሉ እዮም ከብሉ ጸኒሖም። እቲ ዘረባ ኣብ ደገ ዝረብ ካልእ ነገር እዩ። እንታይ ኮይኑ መወዳእታ ግን ህዝቢ ሶማሊ ግዳይ ኮይኑ። ህዝቢ ሶማል ኣበይ ኣሎ ሎሚ? ሓደ ካብቲ ዝዓበየ ግዳይ ናይዚ ከባቢ ናይ ሶማል ኩነታት እዩ። እዚ ንሪኦ ዘለና ከዓ እዩ። ውፅኢት ሳዕቤን ናይ ኣሸቀልቲ ወያነን ዝተኻየደ ተግባራትን እዩ። ናብ ሱዳን ክንዛረብ ንኽእል። ብቐንዱ ግን እዚ ንሕና ኣብ ውሽጢ እቲ ቀዲመ ዝጠቐስክዎ ኣጀንዳ ናይ ኣሸቀልቲ ወያነ ዘጋጥመና ርኢናዮ ኣለና። ናይ በይንና ሽግር ግን ኣይኮነን። ንሕና ንህዝቢ ኢትዮጵያን ህዝቢ ሶማልን ህዝቢ ሱዳንን ህዝቢ ኬንያን ዩጋንዳን ሓድሽ ኩነታት ክንፈጥር ምኽኣልና። ኢጋድ ስለምንታይ ተመስሪቱ ተባሂሉ ናይ ደርቂ ትካል እዩ ነይሩ፣ ናይ ደርቂ ውድብ እዩ ነይሩ። ናይ ደርቂ ውድብ ክኸውን ኣይክእልን። ሓድሽ ዓለማውን ዞባውን ክስተት ስለ ዘሎ ናብ ናይ ልምዓትን ናይ ምትሕብባርን ውድብ ንቐይሮ እሞ ሓቢርና ንስራሕ ኢልና ኢና ተበጊስና ክንብገስ ከለና። ናይ ህዝቢ ሶማል ሽግር ፍታሕ፣ ናይ ህዝቢ ደቡብ ሱዳን ሽግር ፍታሕ፣ ኣብ ኢትዮጵያ ዘሎ ኩነታት እናተቐየረ ኸይድ፣ ኣብ ኤርትራ ዘሎ ኩነታት እናተረጋግአ ኸይድ፣ ብቐንዱ ኸዓ ህዝቢ ኤርትራን ህዝቢ ኢትዮጵያን እናተሓባበሩ ኣድማዒ ዝኾነ ኣበርክቶ ክገብሩ ክእሉ እዮም። ሱዳን ኣሎ፣ ኬንያን ዩጋንዳን ሓዊስካ ሶማል ኣሎ። ብዙሕ ነገር ግበር ይከኣል እዩ ዝበሃል ነይሩ ተስዓታት መጀመርያ ምስ መፀ። እዚ ኩሉ ግን ባኺኑ ተሪፉ፣ ዝጠፍአ ዕድል እዩ ክበሃል ዝከኣል። ብኸመይ? እዚ ኣሸቀልቲ ወያነ ብናታቶም ዕብለላ፣ ናታቶም ናይ እንኮ ቆፅሪ ናይ ምፍጣር ዝተኻየደ ፖለቲካ ዝመፀ እዩ። ስለዚ ኤርትራ ፈጢራቶ። ሕጂ ንሕና ብዙሕ ግዜ ሰባት እዳናደን እዮም። ከምዚ ኢሎም ንኤርትራ ናጽነታ ንሕና ኢና ኣምጺእናያ፣ ሻድሻይ ወራር ንሕና ኢና ኣገላጊልናያ፣ ንሕና ኢና ታንኪ ንዝውረላ ነርና፣ ንሕና ኢና መድፍእ ነውቅዓላ ነርና፣ ንሕና ኢና ካብ እንታይ ተዋና እኮ ምንዛረብ ታሪኽ እሞ ክትቅይሮ ኣይትኽእልን ኢኻ። ናይ 19 ክፍለ ዘመን ታሪኽ ክትጥምዝዝ ኣይትኽእልን ኢኻ። ትረፍ ናይ ትማሊ ህይወትና ዘሕለፍናሉ፣ ግዜና ዘሕለፍናሉ፣ ሰብና ዝሰዋእናሉ ኩነታት እሞ ንሓባራዊ ረብሓ ንገጅፍ ኢልና ዝሰራሕናሉ ሕጂ እሞ ኣብ ቆይቁ ይንኣቱ። እዚ ትማሊ ኣብ ኢትዮጵያ ዝነተጎ ናዕቢ፣ ናይ ህዝቢ ፍኑው ናዕቢ፣ ኤርትራ ኣምጺኣቶ፣ ኤርትራ ፈጢራቶ። ቀጻሊ ናይ ምትላልን ናይ ሓሶትን ዘመተ ንዝኾነ ይኹን ሰብ ዓይኑ ክደፍኖ ኣይኽእልን እዩ። ነቲ ዘሎ ሓቂ ከዓ ክጉልብቦ እውን ኣይኽእልን እዩ። እዚ ኸዓ ናይ ወያነ ጥራይ ኣይኮነን፣ ናይ ኣሸቀልቲ ወያነ ኣጀንዳ እዩ። ኣብ ዝተፈላለየ ናይ ፕሮፓጋንዳ ስራሓት፣ ዲፕሎማስያዊ ስራሓት፣ ናይ ፖለቲካ ስራሓት፣ እዚ ሕጂ ዝካየድ ዘሎ፣ እዚ ንሳቶም ሱናሚ ዝበልዎ ምስ ተቐልቀለ ዘካይድዎ ዘለዉ ዘመተ ነቲ ሓቂ ንምጉልባብ እዩ። ምናልባሽ ህጹጽ ኣዋጅ ፍታሕ ድዩ ዝበሃል ዓቕሊ ጌርና ንጸበ ደሓን እዩ። እቲ ዋና ነገር እቲ ዳሜጅ እዩ። ነዚ ዳሜጅ እዚ ክትፍውሶ ትኽእል ዲኻ? ኣብ ህዝቢ ኢትዮጵያ ነንሓድሕዱ ተፈጢሩ ዘሎ ጽልኢ፣ ኣብ ልዕሊ ህዝቢ ትግራይ ማዕቢሉ ዘሎ ኣተሓሳስባ ኣብ ካልእ ከባቢታት ብጉጉይ ወያነ ዝፈጠሮ እዩ። መሃንዲስ ናይዚ ሕጂ ዘሎ ኩነታት ናይ ኢትዮጵያ መን እዩ እንድሕር ኢልና፣ ኣሸቀልቲ ወያነ ወያነን እዮም። እዚ ዝገብርዎ ዘለዉ ህቀናታት ይፈትሖ ድዩ ነቲ ሽግር እንድሕር ኢልካኒ፣ ሙሰኪናት ዝብልዎ ብዓረብ፣ ኣስፕሪን እዩ፣ መዝሓሊ ቃንዛ ክትገብር ትኽእል ኢኻ። እቲ ሕማም ግን ፈዊስካዮ ዲኻ ኣይፈወስካዮን እቲ ዋና ሕቶ ዘሎ። ስለዚ መዝሓሊ ቃንዛ ክትገብር ትኽእል ኢኻ ዝኾነ ይኹን መንገዲ። እዚ ሕጂ ንሪኦ ዘለና ናይ ኢትዮጵያ ኩነታት ጥራይ ዘይኮነ፣ ኣብዚ ጎደቦና ዘሎ፣ ኣብ ዞባና ዘሎ፣ ብዓለም ዝመጽእ ዘሎ ምቅያራት ካብ ብዙሕ ነገር ከርእየና ስለ ዝኾነ፣ እዚ ኣሸቀልቲ ወያነን ወያነ እናሻደኑን ወያነ እናተባብዑ ኣብ ህዝቢ ኢትዮጵያ ኣውሪዶሞ ዘለዉ ኣደራዕ ክፍታሕ ክኽእል ኣለዎ። ልዕሊ ኩሉ፣ ኩልና ኣብዚ ከባቢ ዘለና ህዝብታት ቀሲንና ተሓባቢርና ብሰላም ክንነብር ምእንቲ። ዝኸበርኩም ሰማዕትና፣ ናይ ሎሚ ትሕዝቶና በዚ ተፈጺሙ ኣሎ። ዝመጽእ ሳልሳይ ክፋሉ ሒዝናልኩም ክንቀርብ ኢና። ክሳብ ሽዑ ሰላም። በትሪ ሓቂ ናይ ስበር፣ ጽሩይ ወርቂ ናይ ቅየር፣ ኣብ ኲናት ሰዓርቲ፣ ኣብ መጎተ ረታዕቲ፣ ህዝቢ ኤርትራ ንዘልኣለም ሓራ፣ ሓራ፣ ሓራ። ሰዓራይ ረታዓይ፣ ሰዓራይ ረታዓይ። ስዒርካዮም ኣብቲ ኲናት፣ ረቲዕካዮም ኣብቲ ሞጎተ፣ ህዝቢ ኤርትራ ወናን ዓወት። ሰይ ሰይ፣ ሰይ ሰይ። ስዒርካዮም ኣብቲ ኲናት፣ ረቲዕካዮም ኣብቲ ሞጎተ፣ ህዝቢ ኤርትራ ወናን ዓወት። ሰይ ሰይ፣ ሰይ ሰይ። ቆንጠጠ ዓንዲ ጨዓመር ዘይተቐመሙ።